عزوز سلامتنا كاب أورا بريس تقبلوا كبرات تخاتلتنا نابزا channel سبسكرايب بمقبار كتتابعونا أننا طلبنا نزعلة الزدالنا زينا نقرب لكم فرماقن عندنا تبتاتو سراوي السودان عب دوب إثيوبيا نزركب صنوع تعردي تقاومتي كم اتقاصرا فليتو سومالي لاند سندات زي بلو وصاتنياتات عوشت 10 معلتات كاب جزء كوصو عزيزا ግብፂ ኣብ ከባቢ ዶብ ሱዳን ብዝበገሰቶ ጸረ ገበን ወፍሪ 223 ጥርጥራት ኣሲራ ኣብ ዴሞክራሲያዊት ሪፐብሊክ ኮንጎ ቁጽሪ ብኢቦላ ዝተለኽፉ ሰባት ናብ 1000 ዓሪጉ ኣብ ፈረንሳ ካብ ማዕበላዊ ዋዒ ንምህዳም ክሕንብሱ ዝፈተኑ 40 ሰባት ጥሒሎም ሰራዊት ሱዳን ኣብ ዶብ ኢትዮጵያ ንዝርከብ ጽኑዕ ዕርዲ ተቃወምቲ ከም እተቋጸረ ኣፍሊጡ ሰራዊት ሱዳን ሎሚ 23 ሰነ ኣብ ኣውራጃ ገይሳን ክፍለ ሃገር ሰማያዊ ኒል ድሕሪ ዝፈነዎ መጠነ ሰፊሕ መጥቃዕቲ ኣብ ከባቢ ዶብ ኢትዮጵያ ዝርከብ ጽኑዕ ዕርዲ ከም ተቋጸረ ንወታደራዊ ምንጭታት በመጥቃስ ሱዳን ትሪቢን ሓቢሩ እቲ ብመበል 13 ኣጋር ብርጌድ ናይ 4ይ ክፍለ ሰራዊት ዝተፈነዎ መጥቃዕቲ ኣቡ ዱግላን ኣሻምቦን ንዝተባህሉ ካብ ዶብ ኢትዮጵያ 1 ኪሎ ሜትር ጥራይ ርሒቆም ንዝርከቡ ከባቢታት ሓሊፍካ ንዘሎ ወረዳታት ኢላማ ዝገበረ እዩ ነይሩ ወታደራት መንግስቲ ግዜ ዘይህብ ናይ ኣጋር መጥቃዕቲ ብምክያድ ኣብ ኣልባራ ንዝርከብ ቀንዲ ደጀን ናይቲ ብጆሴፍ ቱካ ዝምራሕ ምንቅስቃስ ሓርነት ህዝቢ ሱዳን ሰሜን ተዋፂሮም ኣለዉ ኣብተን ኣብ ዶባት ኢትዮጵያን ሱዳንን ዝርከባ ኣውራጃታት ኩርሙክን ገይሳንን ኣብ መንጎ ሰራዊት ሱዳንን ልፍንቲ ሓይልታት ቁጥፍ ደገፍን ምንቅስቃስ ሓርነት ህዝቢ ሱዳንን ሰሜንን ጽዕጽዕ ውግእ ቀጺሉ ከም ዝወዓለ ሱዳን ትሪቢን ኣረጋጊጹ ኢትዮጵያን ልፍንቲ ናይቶም ክልተ ሓይልታት ሎጂስቲካዊ ሓገዝ ተቕርብ ከም ዘላ ሱዳን ከሲሳላ ወታደራዊ ምንጭታት ሱዳን ትሪቢን ሰራዊት ሱዳንን ተሓጋገሱን ዝጀመርዎ መጥቃዕቲ እቲ ዞባ ካብ ተቃዋምቲ ክሳብ ዝጸሪ ክሳብ ዶብ ኢትዮጵያ ክቕጽል ምዃኑ ኣፍሊጦም ኣለዉ ሰራዊት ሱዳን ኣብቲ ውግእ ድሮ ሓያል ዕጡቃት ተቃዋምትን ብርክት ዝበለ ኣጽዋርን ንዋትን ማሪኹ ከም ዘሎ ኣፍሊጡ እቲ መጥቃዕቲ ንዕጡቃት ሓይልታት ቁጥፍ ደገፍን ምንቅስቃስ ሓርነት ህዝቢ ሱዳንን ሰሜንን ደምሲስካ ነታ ካብ ወርሒ መጋቢት ጀሚሩ ኣብ ትሕቲ ምቁጻሮም ዘላ ከተማ ኩርሙክ ንምሕራር ዝዓለመ ምዃኑ እቲ ምንጭ ኣረዲኡ ሶማሊላንድ ሰነዳት ዘይብሎም ወጻተኛታት ኣብ ውሽጢ 10 መዓልታት ካብ ግዝኣታ ክወጹ ኣዚዛ መምሕዳር ሶማሊላንድ ኣብ ግዝኣቱ ዝርከቡ ሰነዳት ዘይብሎም ወጻተኛታት እንተላይቶም ካብ ደቡባዊ ሶማል ዝመጹ ውልቀ ሰባት ኣብ ውሽጢ 10 መዓልታት ካብታ ርእሰ መምሕዳር ክወጹ ኣዚዙ ሚኒስትር ውሽጣዊ ጉዳያትን ጸጥታን ኣብ ዘውጽኦ መግለጺ ሓይልታት ጸጥታን ሰመዚ ኢሚግሬሽንን ኣብ ልዕሊ ዝኾነ ይኹን ግቡእ ሰነዳትን ናይ መንበሪ ፍቃድን ዘይብሉ ሰብ ሕጋዊ ስጉምቲ ክወስዱ መምርሒ ተዋሂቦም ከም ዘሎ ኣፍሊጡ በቲ ስጉምቲ ክንደይ ዝኣኽሉ ሰባት ክጽለዉ ከም ዝኽእሉን እቲ ናይ ግዜ ገደብ ምስ ሓለፈ ተግባራ ናይቲ መምርሒ ብኸመይ ከም ዝፍጸምን ሰበስልጣን ሶማሊላንድ ዝርዝራዊ ሓበሬታ ኣይሃቡን ፈደራላዊ መንግስቲ ሶማል ብዛዕባ እዚ ብምሕዳር ሶማሊላንድ ወፂኡ ዘሎ ሓድሽ ትእዛዝ ዛጊት ዝበሎ የለን ግብፂ ኣብ ከባቢ ዶብ ሱዳን ብዝገበረቶ ጸረ ገበን ወፍሪ 223 ጥርጥራት ኣሲራ ግብፂ ኣብቲ ምስ ሱዳን ዘዳውባ ደቡባዊ ወታደራዊ ዞባ ብዘበገሰቶ ገበናትን ንምብርዓን ዝዓለመ ወፍሪ ኣብ ስግረ ደቡባዊ ገበናትን ዘይሕጋዊ ዕደናን ዝተዋፈሩ 87 ግብፃውያንን 136 ወጻተኛትን ዝርከብዎም 223 ጥርጥራት ኣብ ትሕቲ ቀይዲ ከም ዘእተወት ሰራዊት እቲ ሃገር ትማሊ ኣብ ዘውፅኦ መግለጺ ኣፍሊጡ በመሰረት መግለጺ ሰራዊት ግብፂ እዚ ገዚፍ ወፍሪ ኣብ ምስግጋር ኣጽዋርን ዕጸፋረስን ዘይሕጋዊ ዕደናን ስደትን ዝተዋፈሩ ዝተወደቡ ጉጅለታት ዝጥቀምሉ መሰሰኒ ገበነኛታት ዝኾነ ቦታታት ኢላማ ዝገበረ እዩ እቶም ዘይሕጋዊ ንጥፈታት ንሃገራዊ ድሕነት ግብፂ ብቐጥታ ከም ዝጸልዉ ዘመልከተ ሰራዊት እቲ ሃገር ንቁጠባዊ ርግኣት ሃዋህው ቁጠባዊ ወፍርን ጻዕርታት ዘላቒ ልምዓትን እውን ብኣሉታ ዝጸልዉ ምዃኖም ኣስሚሩ ኣብቲ ስርሒት 14 ዝተፈላለያ ተሽከርከርቲ ገመድ ኣልቦ ናይ ርክብ መሳርሒታት ብርክት ዝበለ ናይ ግብፅን ናይ ወፃእን ባጤራታትን ሓያል ኣጽዋርን ተፈንጀርትን እውን ከም ዝተታሕዘ እቲ መግለጺ ኣነጺሩ ብዘይካዚ ንዘይሕጋዊ ዕደና ዘገልግል ብዙሕ ማሽነሪታት ተሃጊሩሎ ኣብ ዴሞክራሲያዊት ሪፐብሊክ ኮንጎ ቁጽሪ ብኢቦላ ዝተለኽፉ ሰባት ናብ 1000 ዓሪጉ
ኣብ ምብራቃዊ ዴሞክራሲያዊት ሪፐብሊክ ኮንጎ ብዝላባዕ ዘሎ ለበዳ ሕማም ኢቦላ ቁጥሩ ልኽፋት 13 ከም ዝበፅሐን ድሮ 254 ሞት ተመዝጊቡ ከም ዘሎን ንሰመዚ ጥዕናታ ሃገር ብምጥቃስ ኣሶሺየትድ ፕረስ ኣፍሊጡ ኣብ ክፍለ ሃገር ኢቱሪ ጥራይ ብውሕዱ 365 ልኽፋት ኣብ ሆስፒታላትን ናይ ውሸባ ማእከላትን ተዓቂቦም ከም ዘለው ኣስታት ሚእቲ ግና ሓውዮም ከም ዝተፋነው ሚኒስትሪ ጥዕና ኮንጎ ሓቢሩ ቡዱንጊ ቡግዮ ብዝተባህለ ቫይረስ ዝመጽእ ሕማም ኢቦላ ዛጌቲ ክትባት ይኹን ፈዋስ መድሃኒት ዘይተረኽበሉ ሕማም እዩ እቲ ለበዳ ኣብ ዴሞክራሲያዊት ሪፐብሊክ ኮንጎ ግና ኣብ ወርሒ ግንቦት ካብ ዝረአን ድሓር ሰሞያ ጥዕና ን55 ሚእታዊት ናይ ተለከፍቲ ጥራይ ሸፈነ ሂቦም ከም ዘለው እዩ ዝግለጽ በዚ ኸኣ እቲ ኣሃዛት ኪኖቲ ብዕሊ ተገሊጹ ዘሎ ክኸይድ ከም ዝኽእል ይግመት ኣብ ፈረንሳ ካብ ማዕበላዊ ዋዒ ንምህዳም ክሕንብሱ ዝፈተኑ 40 ሰባት ጥሒሎም ኣብዚ እዋን እዚ ኣብ ኤሮጳ ተኸሲቱ ካብ ዘሎ ማዕበላዊ ዋዒ ኣየር ንምህዳምን ኣብ ማይ ዛሕሊ ንምርካብን ካብ ዝሓለፈ ሐሙስ ጀሚሮም ኣብ ዝተፈላለየ መቆፃፀሪ ዘይብሉ ማያት ክሕንብሱ ዝኣተው 40 ሰባት ከም ዝተሓሉ ኣልጀዚራ ሓቢሩ እቶም ግዳያት መብዛሕትኦም መንእስያት ምዃኖም ቀዳማይ ሚኒስትር ፈረንሳ ሎሚ ኣብ ዘውፅኦ ናይ ቅልውላው ኣኼባ ገንዚቡ بخالو وجن أب دوباو مبرق فرنسا 42 عامات زعدميهم هتانات أب كتما كاربنتراس بسانكي حارور أب مكينا مويتهم كم استرخبو بتمنج حبيرو بزي كازي أب زوبا بوردو كاب 8 كسابة 95 زعدميهم 3 سبات بسانكي وعي كم زموتو تفديت الله أبزي سالستزي درجة وعي أزيو سلازديبه منقصات فرنسا بريطانيا اسبانيا زيقاتاتهم متنقاطات يهبون نايدحنا تسقمتات يوصلنا له كبرات تخاتلتنا زينا أبز نفتصم معلتاوي هاجراوي زباون أهجراويان زيناتاتن وانو حبريتاتن نخد فتصمو نشانلنا سبسكرايب لايكن شيرن كتقبرو داقيبنا نمحتان